ሕጂ መጀመርታ ግዜ መስተ ክሰቲ ኣነ። መስተ ሰትየ ኣይፈልጥን እየ ቅድሚኡ። ኣትየ ገለ በለስ ኣብ እንዳ ስዋ እዩ። ሕጅስ እንዳ ስዋ ስኽራነይ ስለ ዘይፈልጦ ሓሲበ፣ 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 ሓሲበስ ሰኽራም ተባኣሳይ ዶ ኸውን? ወይ ሰልዲ ምውፃእ ዘይፈቱ ሰኽራም ድየ? ኣይፈለጥኳን። ስለዚ እንታይ ክገብር ኣለኒ? መገደም እንዳኸፈልኩ ይሰቲ። ምስታ ዋና ደባእስ የብለይ፣ ገለ ስኽራነይ ስለ ዘይፈልጦ፣ ቅድሚኡ ሰኺረ ኣይፈልጥን እየ። ከምኣ ገይረ፣ እዛ ቀዳመይቲ፣ ካልኣይቲ መዓልቲ ይኣቱ ናብቲ እንዳ ስዋ። እቲ እንዳ ስዋ እንዳ ጥይት እዩ ዝበሃል። እቶም ገዛውትና ፈልጥዎ እዮም። ሰትዩ ብትኽክል ኣብቲ ኣፍ ደገ እዩ ዝወድቕ ዝኾነ ሰብ። ኣነ ሕጂ ስለ ዘይፈልጥ ኣትየ ኣብኡ ጸኒሖምኒ። ሕጂ እቶም ናይ ቀደም ዓማዊል ጽቡቕ ኣቀባብላ እዮም ገይሮምለይ፣ ሓቂ ሓይሽ ኣየሕፈሩንን። ኣነ ኸኣ ተመዓራርየ ኮፍ ኢለ ደድሰተይዎ እየ ዝሰቲ። ነቲ ስዋስ ንሶም ካብ ብዝሒ ልምዲ ኣረቂ ሕውስሉ። ኣነ ኸኣ ኣረቂ ሓውስለ። ምኽንያቱ ዕዋላ ክበሃል ኣለኒ እያ። ኮፍ እብል፣ እንዳኣዘዝኩ፣ እንዳጋበዝኩ ንዕኦም፣ ዳሕራይ ከይድርበሽ፣ ከይስጎግ ካብኡ፣ ካብ ትምህርቲ ከይኩለፍ ማለት እኳ እዩ። እንዳኸፈልኩ፣ ሕሳበይ እንዳኸፈልኩ፣ ሃብዮም፣ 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 ሰቲ። ሕጂ እንዳሰተኹ ገለ መልታት፣ ባእ፣ እዚኣስ ቀላል እያ፣ እታ ኮፍ ኢለ ስለ ዘለኹ እኳ እዩ። ቀላል እያ፣ ነዚኣስ፣ ባእ፣ እዚኣስ ኣይከበደትንን። ጽባሕ ድሕር ጽባሕ ደኣ ናብ ሳልሳይ ክስታይ ክሰግር እየ እምበር ገለ እንዳበልኩስ፣ ክሸይን ደልየ። ሕጂ ኩላ ከረብርባ ኣለኒ ኸዓ ኢለ። ምሽ ምስ ዘኸርካ ንእሽተይ ክስተይ ኣላ። ትዕቢት ገለ ሓፍ ምባል ካብ ሰብ ገለ ሕጂ ከምኣ ደልየስ። ይውፅኡ ኩላቶም ገለ መለ ኢሉ ኩሎም ወፂኦም መን ሽሙ ተሪፉ? ወዲኒ። ወዲኒ ምስኣ እዩ ድዓፁ። ልክዕ ከምዛ ናቱ እታ እንዳ ስዋ። ኣብ መንጎ መንጎ ኸዓ ከምዚ ኣድቨርታይዝ ዝመስል ጭርሖ ምሽ ኣሎ። በቃ ስዋ እብለካ፣ ንድዛረብ ልሳኑ፣ ንድኸይድ ሳእኑ፣ ንድድቅስ ክዳኑ፣ ገለ እዩ። ሰቲ ገለ መልካ፣ ሽዕስ ክሸይን ኢለ ተረጋጊኤ። እታ መንደቕ እዚኣ። ሕዛ ቢለ ኖርማል መንደቕ መንደቕ እንዳጸጋዕ፣ እንዳጸጋዕ ከይደስ። ከምዚ ምስይሲ ድብል ነይሩ። እመነኒ ርእሰይ ኖርማል እዩ ነይሩ። ብምሉእ ካብዚ ናተይ ግን ዘፍ ኢለ በቃ። ሕጂ ከፊተያ እታ ሸቓ። ክግጠም ከኣ ኣይደለኹን። ምኽንያቱ ዕዋላ ክበሃል እያ። ሽዑስ ሻርኔራይ ፍትሕ ኣቢለስ። ሕማቕ ኣጋጣሚ። ኣውፂኤስ ልክዕ ክሸይንስ ኣደይ ትሙት። ልክዕ ምስ ገለ መለይ እኮ እየ ከምዚ ብርክኽ ኢለ። ክገርመካ። ኣብኡ መዓት ሽንቲ እዩ። ኩሉ መዓልቲ እዩ ውዒሉ ሽንቲ ናይ ብምልኦም። ስዋን ሽንትን ሕሰቦ። ተንበርኪኸ። ከምዚ ኢለ ተንበርኪኸ። ደሓርስ እውይ፣ እውይ፣ ገፍ፣ ብደፍ። ነብሰይ ደሓን እዩ ደሎ እያ፣ ነብሰይ ኣብኒ እኮ። ሽዑ ተስተኻኺለ፣ በጥ ኢለ ብሽንቲ። ምስ ደቀስኩ፣ ደንጉየዮም፣ ወፂኦም ክልቲኦም ማለት እዩ። ወዲኒ ገዝኡ ክኸይድ፣ እሳ ድማ እንዳ ስዋ ክትዓጽ። ብድሕሪኡስ፣ ስእ ኢሉሱስ፣ ኣውፂኡስ፣ ለሚዱ እዩ እሱ። እጅምር ኣሎስ፣ ከምዚ ዓቂኑ፣ ጸልማት ኢሉ ችዮ የብሉን፣ እቲ እንዳ ኣይርእየን ደሎ። ኣነ ኸኣ ተሰእኒ እኮ እየ ክብሎ ደልየስ፣ ኣብ እዝነይ። ሽዑ ኣተሰእኒ ክብሎስ፣ እታ ሰበይቲ ውፅእ እንዳበለሲ፣ "ርኢኻዮ ዶ ዝወዲ? ጀንትል፣ ነቕ ደይብል ሰትዩ" ትብልን። ዋ፣ ታይቲን ሽንተይ ድሕሸን ዝናይ ኢለ ከምዚኣ እንዳበልኩ። ወዲኑ ኸኒ፣ "እወ ያኽ፣ እሞ ኸኣ ፋልማይ እኳ እዩ። ኬፍ ዘለዎ፣ ኦሪጂናል ዕዋላ" ገለ ኢሉ። ዋይ ዝና፣ ሽንቲ ደኣ ክስሙ ኢለ ተመዓራርየ ደቂሰ ኣብቲ ሽንቲ። እንታይ ኣዳኸመኒ ክትስእ? ስቕ ኢሉ ይገላበጠኒ ገለ መለ። በጥ ኢለ ሽንቲ ወዲ፣ እተን ሰለስተ ምሽ ኣለዋ መወዳእታ። ወዲእለይ ክኸይድ፣ እታ እንዳ ስዋ ዋና መፅያ። እንዳ ስዋ ኣይሸናን እየን ኣብ መንጎ። ምኽንያቱ ገገዲፎም ስለ ድሃድሙ እቶም ዕዋሉ። እክብ እያ ውዒላቶ። ያ ከብለካ ኣለኹ፣ መሬት ድቐድድ ሽንቲ ኮፍ ኢላ። ብታሕቲ ሽንቲ፣ ብላዕሊ ሽንቲ ተነጺፈ፣ ዓጻጽየ ገለ እኳ ኢኻ ደለኹ። ኣስተሓሚለ ብዝናይ ተኸይፈ ግን። እንሻሎ ኦሪጂናል ዕዋላ ተባሂለ ኢለ። እቲ ድኸፍአ ነገር ዓጽያ ስለ ድኾነት ክትወጽእ ከላ ብደገ። ሽቓቕ እባ ንምንታይ ድዕጸ? ኣነ እዚኣ ዘይትርድአኒ። እንታይ ኢኻ ከይስረቕ ካብ ሽቓቕ? ከምዚ ንዓይ ገለ ክትረክብ ኮይኑ እዩ ዝስምዓካ እምበር ዓጽያቶ ብደገ ከይዳ። ገዝኣ። ስጋብ ድወግሕ፣ ከይትወግሐኒ መታን፣ ከይዋረድ፣ ዝኹሉ ዝና። ተቓሊሰ፣ ተቓሊሰ፣ ተቓሊሰ መቸም። ኣጋ ወጋሕታ ደሓን ኮይነ ሴርዮ ነቲ ማዕጾ ከይደ። ሓደ ኸኣ ከምዞም ክስታይ እዩ፣ ባህሊ ገለ ኣጥበቕኩ ድብል እዩ። ዕብይ ዝበለ ብዕድመ ገለ እኮ እዩ። ንደገ ፕሮስ ወዲኡ ገለስ ይኸይድ። ሕጂ ክኸይድ ከሎ ከምዚ ነቶም ቤተሰብ ተቐበልቲ ገለ ኢሉስ፣ ባህላዊ ኢሉስ፣ ከምዛ ተሓስ ዝሰኣነ ናይ ባህልስ ሽሮ ሒዙ ኸይዱ። ሒዙ ኸይዱ ናብቶም ቤተሰብ መቸም። ሕጂ እቲ ኤርፖርት ትፍተሽ ኢኻ። ይፍተሽ፣ እሶም ከኣ ቅበልዎ ገለ ጠጠው ኢሎም ከለውስ፣ ኣጋጣም እቶም ጸዓዱ ነቲ ሽሮ ረኺቦሞ፣ ምጨነዎስ ስዒሎም እቶም ጸዓዱ። ጻዕዳን ሽሮን ራእይ ሕጂ። ስዒሎም ቀብ ነዛ ወዲ ሒዞም ስጅን። እቶም ቤተሰብ እንታይ ገይሩ? ሓሽ ሒዙ ክኣቱ ከይትልከሙ ኪዱ ገለ። እቶም ቤተሰብ ከኣ እዚ ከኣስ፣ እዚ ኩሉ ፕሮሰስ ኢሉናስ ሓሽ እምበኣር ተማሊኡ ገለ ኢሎም ኮርዮም ገለ መለ። ደሓር እንታይ እየ ገይረ ብል ንሱ ከኣ ተኣሲሩ። ሓሽሽ ሒዝካ ተረኺብካ ገለ። ሕጂ ግን መርመርቲ ኣለዉ ናቱ መጺኦም ክምርመር እዩ። ማዕረ ክንደይ ኣጥቃዒ ምዃኑ ተባሂሉ እዩ እቲ ሓሽሽ ክምርመር። ሕጅስ ሪኦም ምርምርዎ ገለ መለስ ወላ ሓንቲ ጎዳእስ ዘይኮነ። ሓሽሽ ኣይኮነን ገለ። እንታይ እዩ ዝተበልዎስ መግቢ እዩ፣ ባህላዊ መግቢ ናይ ዓድና ገለ ኢሎም። ሓቂ የብሉን ክስታይ ገለ ኢሎም ሶሪ ሓቲቶም፣ ግን ፍቓደኛ ተኾንካስ ጥቕሙ ፈሊጥናስ ከነተኣታትዎ ኢሎም። ኖ ጸገም የብሉን፣ ክትፈትዎ ኢኹም። ኣደይ እንድያ ቀልያቶ ገለ ኣለካ ከዓ ወረድ ምስቶም ጸዓዱ እኮ። ተረኣይዎ ጥቕሙ። ኣብኡ ዘሎ ቀመም። እወ። ተረኣይዎስ ጥቕሚ ከዓ ይብሉ። እዚ ኢኻ ትበልዕ ነርካ ኣብቲ ዓድኻ ኢሎሞስ፣ እወ፣ ሙሉእ መዋለይ እየ በሊዐ ኢልዎም። ንሱ ከዓ ደንቆ ይመሲሉ። ዕድሜኻ ክንደይ ኢሎሞስ፣ 45። ጽሕፍ ጽሕፍ ኣቢሎም ኣብ ጋዜጣ ኣውፂኦሞ። 45 ዓመት ብዘይ መግቢ። ወላ ሓንቲ ጥቕሚ የብሉ፣ ጉድኣት የብሉ። ኣነ ኸኣ ኬፍ ይድበኒ። ንሕኪ ገለ ሕጂ ኸኣ ምሒር ክልቴና ምልጋብ ገለ መለ ናቱ ዘረባ ስለ ደይትርጎም ንዓዮም ተርጉመሉ ድብሉኒ ኣብቲ ቦታና እዩ። ከምዚ ከምዚ ደልየ ገለ ድሕር ኢለ ኣነ ትርጉመሉ ማለት እዩ። ሕጂ ካብ ዕለታት ሓደ መዓልቲ ዕንጨይቲ ንወፍር። እታ ዝወፈርናላ መዓልቲ ተመን ነኺስዎ ንዑ። ምስ ተነኸሰ ኩላትና ሰንቢድና ገለ መለ ባሬላ ገይሮም እንዳውፅኦ ከለዉ ግራስየ በለይ ነቲ ተሜ። ዋ፣ ኣታ እንታይ ኸ ኣነ ሕጂ ትዘራርቡ ፈልጤ ተሜ ተመን ክብል ደልዩ። ነኺስካ ደይኮነ ብሎስ ከይስኒ ከይስኒ። ዕንጨይቲ ክሽከም ከይስኒ። ከም ሓደ ተቓውሎ። ሕጂ ሓደ ወዲ፣ ኣብርሃም ዝበሃል ወዲ ከምዚ ኣዲኡ ተጸሊእዋስ ኣፕሊኬሽን ጸሓፈለይ ይብሎ። ጠዋሊ እንታይ ሽግር ኣሎ? ገሊቱ፣ ጸሓፈለይ በጃኻ ከምዚ ኢላ ተጸሊእዋ። ቁልጡፍ ማለት ሲ ከምዚ ደራህርህ ነገር ቀልጢፎም ክሰዱ ንገር ይብሎ። ጠዋሊ ገሊሉ ኣምጺኡ እቲ ወረቐት። ሽምካ መሓኬኒ ኢሎስ፣ ሽመይ ጠፊእካ። ተቐንካ እታ ገለ መልሲ ኣብርሃም ኣውዓሎም እንድየ ድበሃል ትብልስ። ብኣብርሽ ኣውዔ ዝግጠም ሽም ማለት እኮ እዩ። ብኣብርሽ ኣውዔ ዝግጠም ወይ ከዓ ዝጥረ ኣብ ቅንፍ። ማዘረይ ሓማይ ጌራ ስለ ደላ፣ ኣሽተቒለ ሽዋይ ሓንዳይ ረሜላ ክርጫዕ። ደሓር ምስ ከነፈት ሞሲባ እዩ፣ ሕጂ ኸልዩ። ንትሕውልኒ ደለኹም መንቄ ካብ ሕጂኡ ግራሴ፣ ምሽ? ንትገብሩለይ ምትሕብባር ካብ ሕጂኡ። ኣሃ፣ ንትገብሩለይ ትእዛዝ ቀዲመ የመስግን። ቀዲመ የመስግን። እንታይ ያሳ? ነቲ ትሕውሉኒ መንቄ መንቄ። ካብ ሕጂ ግራሴ። እንታይ ኢሎ? ወድኻ ጽሒፍካለይ? እዚኣ ክትቦምን መንቀሳቐሲ ክቆርጸልካ ማሕኪት። ከይዱ ነቲ ሓላፊ ቦ። ሕጂ ተረኣዮ። ብኣብርሽ ኣውዔ። ዋላ ንዓኻ ቆሪጹ ይጽውዐካ፣ ሽሙ ቆሪጽካ ኢኻ ክትጽውዕ። ኣብርሽ ኣውዔ። ብኣብርሽ ኣውዔ ዝጥረ ማዘረይ ሽዋይ ሓማይ ጌራ ስለ ደላ፣ ኣሽተቒለ ሓንዳይ ረሜላ ክርጃዕ። ጽባሕ ንግሆ ተስቂጣ ኢሎ፣ ናይ ሞት ከኣ ተስቂጣ እዩ። ጽባሕ ንግሆ ተስቂጣ ዳዕዋ እዩ። ሕጂ ትኽልዩ። እንታይ ክብሎ ኢልዎ እቲ ሓላፊ፣ እንታይ እዩ ድብል ደሎ? እንታይ እሞ ኣፈወርቂ ጽሒፍለይ። ገለ ገለ ኢሎ። ኣፈወርቂ ዳ፣ ኣፈወርቂ ኣጽሕፈልካ? ንሕና ደይሰማዕናዮ ብጽሑፉ፣ ብኣካል ደይሰማዕናዮ። ሓደ ግዜ ኸ ኣብ ላዕሊ ፐላሶስ ሓንቲ ቆልዓ ርግቢት ሪኣ ትድይብ ናብቲ ላዕሊ። ሕጂ ምስ ደየበት ብታሕቲ ከኣኒ ኣዲኣ ገለ ንገዛ ክትኣቱ ትሪኣ። ምስ ረኣየታ ኣብ ጫፍ ፐላሶ እያ ደላ። ሰብ ኣኪባ ኡ ኢላ ገለ ኩሉ ሰብ ተኣኪቡ። ሕጂ ነታ ቆልዓ ጸዊዖማ ገለ ምስ መዓብያቶም። ጓለይ ከይተጽድፉለይ ገለ ኢላ ሳኻ ተጨኒቓ ገለ መለ ትሪኣ ገለስ። ሕጂ ኣብቲ ከባቢ ቀደም ቦርቴለ ነይሩ፣ ብኩዕሾ እተጸለለ ገለ እዩ። እሱ ጸውዕዎ ቦርቴለ እዩ፣ ቆልብ መዓት እዩ፣ ይቑለባ ገለ ተባሂሉ ጸዊዖም፣ ረኣያ እዚኣ። ኬድካ ቁለባ ኢሎሞ፣ ደይቡ፣ ደይቡ፣ ደይቡ። ሕጂ ካብኣ እንተ ሓንቲ ፒያኖ ተሪፋቶ። ኣብቲ በረንዳ ኮይኑስ ዝለሊ ኢልዋ። ማዘራ ኡይ እያ ትብል ዘላ። ቆልዓ ኸዓ ንዒልኒ ኢላ ትወድቅ ቀጥ ሓቒፋ። የጣቕዑኒ ኣለውስ እቲ ናይ ኩዕሶ ተዘኪርዎስ ቀሊዕዋ። ኣብ ቀደም ሽፍትነት ከሎ ግዜ ይሽፍቱ ነይሮም። በቃ ክስቶ ሸፊቱ ገለ። ሕጂ ከም እንታይ ዝፍለጥ ነይሩ? ከምዚ ጅግንነት ገለ እዩ። ድሕሰብ ነይሩ። ሕጂ ክስቶ ሸፊቱ፣ ክስቶ ሸፊቱ ክብሉ እቶም ዓዲ ሓደ ዓይነ ስውር ኮፍ ኢሉ ሰምዖም። ኣነስ ተትሽፍት ዶ ከም ሰብ ምተዛረበለይ ገለ ኢሉ ሓሲቡስ ንምሸቱ ከይዱ። ሕጂ ጅሮ ገይሩ ምስቲ ጸልማት ገለገለ ንጽባሒት ተረኣኻ ደየለ። ሕጂ እቶም ቤተሰቡ መራ ተጨኒቖም፣ እቶም ዓዲ ኩሎም ተኣኪቦም፣ ኣበይ ደኣ ከይዱ ኸውን፣ ናበይ ኣትዩ ገለ ኢሎም ምደልይዎ መቸም። ደልዮም ገለ መለ ሰለስተ መዓልቲ ኮይኑ ዳርጋ ቀቢጾሞ። ሕጂ ንሱ ብድሕሪ እታ ገዝኦም ኣላ እንዳ ሓሰር ኣብኣ እዩ ደቂሱ። ሰለስተ መዓልቲ እዩ። ሕጂ ክልተ መንእሰያት እንዳሓለፉ ርእዮሞስ እውን የለ ገለ ኢሎም፣ ኣንታ ንዓኻ እንዲና እንደልየካ ዘለና ገሱ። መን ኢኹም? ከማይ ሸፋቱ ዲኹም ጓሶት? በረኻ ደሎ ይመሲሎም። በየን ሓሊፉ፣ በየን ሓሊፉ ትብል ኣላ ዶ ዓዲ? በየን ጸዲፉ፣ በየን ጸዲፉ ኢልና ተሳቒልና።